ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ሕጂ እምበኣር ካብ ቃል ኣምላኽ እንሪኦ ሰናይ ግብሪ ዶ ንሕብረት ምስ ኣምላኽ ይትክኦ እዩ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እንታይ ማለት እየ? ሰናይ ግብሪ ኣብ ቤተ ክርስቲያን ድዩ ኣብ ካልእ እንዓዮ መንፈሳዊ ዕዮታት እቲ ምስ ኣምላኽ እንገብሮ ሕብረት ክትክኦ ይኽእል ድዩ? በዚ ኣርእስቲ እዚ ካብ ቃል ኣምላኽ ክንርኢ ኢና። ዋና ዓላማ ትምህርትና ድማ እቲ ምስ ኣምላኽ ዘለና ሕብረት ብዝተፈላለየ ሰናይ ግብርን ንሰብ ምሕላይን መንፈሳዊ ኣገልግሎትን ከይንትክኦ እሞ ብኡ ተደዓዒስና ብኡ ዝትካእ መሲሉና ከይንጋገ ዝምህረና ቅዱስ ቃል እዩ። ስለዚ ንባብና ካብ ራእይ ዮሃንስ ምዕራፍ 2 ካብ 1 ክሳዕ 7 ዘሎ፣ ኣብ ቀዳማይ ቆሮንጦስ ምዕራፍ 1 ፍቕዲ 9 ዘሎ፣ ኣብ ቀዳማይ መልእኽቲ ዮሃንስ ምዕራፍ 1 ቁጽሪ 3ን 4ን ዘሎ ኣተሓሒዝና ብዙሕ ካብኡ ምስኡ እተተሓሓዘ ድማ ካብ ቃል ኣምላኽ ክንርኢ ኢና። እግዚኣብሔር ክዛረበና ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም ሕጂ ድማ ነዚ ቅዱስ ቃልካ ክነገልግል ምሕረት ስለ ዝረኸብና ነመስግን። ምስጋና ህያውን ቅዱስን ንዓኻ ባህ ዘብልን መስዋእቲ ጌርና በዚ ሰዓት እዚ ነቕርብ። እቲ ጥቀመሉ ዘበለ ኩሉ መሳርያታትን ህይወትናን ድማ ንኽብርኻ ክኸውን ንጽሊ። ስለ ዝሰማዕካና እውን ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እስከ ነንብቦ። ናይ ኤፌሶን ቤተ ክርስቲያን ኣብ ራእይ ዮሃንስ ካብተን ዝድነቓ ማሕበራት ሃዋርያ ጳውሎስ ዝተኸለን ፍሉጣት ማሕበራት ሓንቲኣ ነይራ። ኣብዚ ራእይ ዮሃንስ ግን ዮሃንስ ክሪኣ ከሎ ድሕሪ ጳውሎስ ምሕላፉ ድሕሪ ከባቢ 50 ዓመት ወይ 40 ዓመት ንበሎ፣ ከባቢ 40፣ 45 ዓመት ይኸውን። እዛ ቤተ ክርስቲያን ክትግምገም ኮላ ግን ከምዚ ዝኣመሰለ መልእኽቲ በጺሕዋ። እቲ ቀዳማይ ፍቕራ ዝረስዐት፣ እቲ ቀዳማይ ፍቕራ ብሰናይ ግብሪ፣ ብጻዕሪ፣ ጽሑፋት ብምምርማርን ብምጽናዕን ብዙሕ እኳ ዝሰልጠነትን ዝዓበየትን እንተኾነት፣ ኣብቲ ምስ ኣምላኽ ዘለዋ ሕብረት ግን ከም ዝደኸመት ሓቢሩ ኣመልኪቱ ኣሎ። ንዓይ ንዓኻትኩምን ድማ ይምልከተና እዩ። ራእይ ዮሃንስ ምዕራፍ 2 ካብ 1 ስጋዕ 7 ከምዚ ይብል፣ ናብ መልኣኽ ማሕበር ኤፌሶን እውን ጸሓፍ፣ ናብ ኤፌሶን ጸሓፍ። እቲ ኣብ የማናይ ኢዱ ሸውዓተ ከዋኽብቲ ዝሓዘ፣ ኣብ ማእከል እተን ሸውዓተ ቆምቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ። ግብርኻን ጻዕርኻን ትዕግስትኻን፣ ነቶም እኩያት ሰባት እውን ክትጸሮም ከም ዘይከኣልካን፣ ነቶም ሃዋርያት ኢና ዝብሉ እሞ ዘይኮኑ፣ ተዓዚብካዮምሲ ሓሰውቲ ኮይኖም ዝረኸብካዮም፣ ከም ዝረኸብካዮም እውን እፈልጥ ኣለኹ። ትዕግስቲ ኸኣ ኣሎካ፣ ስለ ስመይ ኢልካ እውን ተጻወርካ ኣይሰልኬኻን። ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ፣ እዚ ረኺበልካ ኣለኹ። እምበኣርሲ፣ ካበይ ከም ዝወደቕካ ዘክር እሞ ተነሳሕ፣ ነቲ ቀዳማይ ግብሪ እውን ግበሮ። እንተ ዘይኮነስ ክመጸካ፣ እንተ ዘይተነሳሕካ እውን ነቲ ቀዋሚ ቀንዴልካ ካብቲ ስፍርኡ ከዝብሎ እየ። ግናኸ ነቲ ኣነ እውን ዝጸልኦ ዘለኹ ግብሪ ኒቆላውያን ንስኻ ትጸልኦ ኢኻ እሞ፣ እዚ ግዳ ኣሎካ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። ነቲ ዝስዕር ካብታ ኣብ ገነት ኣምላኽ ዘላ ኦም ህይወት ክበልዕ ክህቦ እየ። መን እዩ እቲ ዝስዕር? ናብታ ቀዳመይቲ ፍቕሪ ዝተመልሰ፣ ናብታ ቀዳመይቲ ግብሪ ክገብር ዝተበገሰ እዩ። እምበኣር፣ እዛ ማሕበር እዚኣ ቀዳመይቲ ፍቕሪ ዝረስዐት ወይ ዝሓደገት፣ ቀዳማይ ፍቕሪ፣ ቀዳማይ ግብሪ፣ ኣብ ቁጽሪ 4 ቀዳማይ ግብሪ፣ ኣብ ቁጽሪ 5 ቀዳማይ ግብሪ፣ ኣብቲ ቀዳማይ ፍቕሪ፣ ኣብቲ ድማ ቀዳማይ ግብሪ። ስለዚ ነቲ ቀዳማይ ፍቕሪ ብግብሪ ኢኻ እትገብሮ እሞ፣ ስለዚ ቀዳማይ ዘብሎ እንታይ እዩ? መጽሓፍ ቅዱስ የበላልጽ እዩ። ዋላ ንመንፈሳዊ ካብ መንፈሳዊ ኣበላሊጹ ዝዛረብ መጽሓፍ እዩ። ስለዚ ኣይና ይበልጽ? እቲ ካልኣይ ሰናይ ግብሪ ዝገበርዎ ግብርኻን ጻዕርኻን ትዕግስትኻን ኢልዎም ኣሎ። ስለዚ ሰናይ ግብሪ ኣለዎም፣ ጻዕሪ ኣለዎም፣ ትዕግስቲ ኸ ኣለዎም። ኣብ ቀዳማይ ተሰሎንቄ ምዕራፍ 1 ንሰብ ተሰሎንቄ ክምስክረሎም ከሎ ግብሪ እምነትኩምን ጻዕሪ ፍቕርኹምን ትዕግስቲ ተስፋኹምን እናዘከርኩ ንኣምላኸ የመስግን ኣለኹ ኢልዎ። ምኽንያቱ ብሰናይ ግብሪ ዝተፈልጡ ስለ ዝነበሩ ሰብ ተሰሎንቄ። ኣብ ቀዳማይ ተሰሎንቄ ምዕራፍ 1 ቁጽሪ 2ን 3ን ከምኡ ይብል። እሞ እዞም ሰባት እዚኣቶም ሰናይ ግብሪ እኮ ኣለዎም። እታ ንብጻይካ ከም ነፍስኻ ኣፍቅርሲ ይገብርዋ ኣለዉ። ዓይነይቲ ደኣ ጠፊኣቶም ተቐዳመይቲ ፍቕሪ ንሳ ኣይገበርዋን። ስለዚ በዚ ተደዓዒሶም ኣለዉ። ብዶክትሪን ወይ ጥዑይ ትምህርቲ ብምሓዝ ፍሉጣት እዮም። ሃዋርያ ጳውሎስ ን3 ዓመት ዝኣክል ከየቋረጸ ዝመሃሮም፣ ካብ ደም ኩልኻትኩም ንጹህ እየ፣ ዘትረፍኩልኩም የብለይን፣ ኩሉ ምኽሪ ኣምላኽ ነጊረኩም እየ ኢሉ ኣብ ግብሪ ሃዋርያት 20 ዝተዛረቦም እዮም። ትዕግስቲ ኸ ኣለዎም። ብዙሕ ስደት ካብቶም ኣብ ዙርያኦም ዘለዉ ዘይኣመንቲ ዝጾሩ እዮም። ስለ ስሙ ኢሎም ዝተጻወሩ፣ ዘይሰልከዩ፣ ብእምነቶም ደው ዝበሉ እዮም። ግን እዚ ኣበሳ እዚ ተረኺብዎም። ናብ ቀዳማይ ግብሮም እንተ ደኣ ተመሊሶም፣ ካብቶም ሰዓርቲ ተቖጺሮም፣ ካብታ ኦም ህይወት ከም ዝበልዑ ድማ ተስፋ ኣለዎም። ስለዚ ክምለሱ ኣለዎም። እቲ ቀዳማይ ፍቕሪ ኣይና እዩ? ኣብ ማቴዎስ 22 ካብ 34 ክሳዕ 40 ሲ የሱስ ክርስቶስ ነቶም ኩሎም ብኽፉእ ክሓትዎ ወይ ድማ ክተሃላለኽዎ ዝመጹ ፈሪሳውያን፣ ንሰዱቃውያን ኣፎም ምስ ኣትሓዞም፣ ሽዑ ሓደ ፈሪሳዊ ቅርብ ኢሉ፣ "ጎይታይ፣ ካብ ኩላተን ሕጋጋትሲ ዓይነይቲ እያ ተቐዳመይቲ?" ኢልዎ። ብፍላይ ኣብ ማቴዎስ ዓይነይቲ እያ ተዓባይ ኢልዎ። ኣብ ማርቆስ ምዕራፍ 12 ግን ዓይነይቲ እያ ተቐዳመይቲ ኢሉ ብኻልእ ኣቀራርባ ኣቕሪብዎ ኣሎ። ስለዚ ኣብ ማቴዎስ 22 ፍቕዲ 34 ክሳዕ 40 ከምዚ ይብል፣ ፈሪሳውያን ድማ ኣፍ ሰዱቃውያን ከም ዝዓጸወ ሰሚዖም ብሓደ ተኣከቡ። ካባታቶም ሓደ ምሁር ሕጊ ክዕዘቦ ደልዩ፣ "መምህር፣ ተዓባይ ትእዛዝ ካብ ሕግስ ዓይነይቲ እያ?" ኢሉ ሓተቶ። የሱስ ከኣ፣ "ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ።" ዓባይ ጥራይ ኣይኮነትን፣ ቀዳመይቲ ኸኣ እያ። እሳ እታ ቀዳመይቲ ትእዛዝ። እታ እትመስላ ካልኣይታ ድማ ንብጻይካ ከም ነፍስኻ ኣፍቅሮ እያ። ኣብዘን ክልተ ትእዛዛት እዚኣተን ብዘሎ ሕግን ነቢያትን ተሰቒሉ ኣሎ በሎ። ክልተ እየን እምበር ሓንቲ ኣይኮናን። ስለዚ ተቐዳመይቲ ቀዳመይቲ እያ፣ ተኻልኣይቲ ድማ ካልኣይቲ እያ። እታ እትመስላ ካልኣይቲ ዝብል ቃል ኣሎ። ስለዚ በታ ካልኣይቲ እንተ ደኣ ተደዓዒስና ተጋጊና ኣለና። ተዓባይን ቀዳመይትን ትእዛዝ ሲ ንእግዚኣብሔር ኣምላኽና ብምሉእ ልብና፣ ብኹሉ ሓሳብና፣ ብኹሉ ሓይልና ክንግዝኦ፣ ከነገልግሎ፣ ከነፍቅሮ እዚ እዩ። ስለዚ ናይ ኤፌሶን ቤተ ክርስቲያን ሽግራ ንሱ እዩ። ግና ኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ ረኺበልካ ኣለኹ። እምበኣርሲ ካበይ ከም ዝወደቕካ ዘክር እሞ ተነሳሕ፣ ነቲ ቀዳማይ ግብሪ እውን ግበሮ ክብል ከሎ ንርኢ። እንተ ደኣ ናብቲ ቀዳማይ ፍቕሩ ዘይመጽዩ፣ ዕለት ዕለት ዘይቲ ዘይሕደስ፣ ኣብ ህይወቱ ዘይሕደስ ስለ ዝኾነ፣ ከምዚ ዘይታ ክትሕድሳ ዝግብኣካ ማኪና እንተ ደኣ እቲ ዘይቲ ዘይሓዲስካዮ ትባላሾ፣ ከም ዝባላሸው ፍሉጥ እዩ። ስለዚ እንታይ ኢልዎም ኣሎ? እንተ ዘይተነሳሕካ ግና ክመጸካ፣ ነቲ ቀዋሚ ቀንዴልካ ካብቲ ስፍርኡ ከዝብሎ እየ። እቲ መዓልቲ መዓልቲ ዘይቲ እናገበርካ ተብርሆ ቀንዴል። ስለዚ ቀንዴልና ከይጠፍእ ሲ መዓልቲ መዓልቲ ሕብረትና ምስ እግዚኣብሔር ክንሕድሶ ይግብኣና እዩ። እምበኣር እቲ ቀዳማይ ትእዛዝ ፈሊጥኩሞን ሰሚዕኩምዎን ኣለኹም። ብኻልኣይ ክትካእ ፍቓድ ኣምላኽ ኣይኮነን። ኣብ ማርቆስ ከምቲ ዝበልክዎ ልክዕ ብተመሳሳሊ ኣብ ማርቆስ 12 ካብ 28 ክሳዕ 34 ካብ ጸሓፍቲ ሓደ ክርክሮም ሰሚዑ ቀሪቡ ጽቡቕ ከም ዝመለሰሎም ርእዩ፣ ካብ ኩለን ትእዛዛትሲ ኣየነይቲ እያ እታ ቀዳመይቲ ኢሉ ሓተቶ። የሱስ ድማ እታ ቀዳመይቲ እዚኣ እያ። ዎ እስራኤል ስማዕ፣ እግዚኣብሔር ኣምላኽና ንሱ በይኑ ወይ ሓደ እዩ። እግዚኣብሔር፣ ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ብኹሉ ሓይልኻን ኣፍቅሮ። እታ ቀዳመይቲ ትእዛዝ እዚኣ እያ። እታ ካልኣይቲ እትመስላ ድማ ንብጻይካ ከም ነፍስኻ ኣፍቅር እያ። ካብ እዚኣተን እትዓቢ ካልእ ትእዛዝ የልቦን ኢሉ። ጸሓፊ ድማ መምህር ብሓቂ ጽቡቕ ተዛረብካ፣ ኣምላኽ ሓደ እዩ፣ ብጀክኡ ድማ ካልእ የልቦን። ብምሉእ ልብኻን ብምሉእ ኣእምሮኻን ብኹሉ ሓይልኻን ከተፍቅሮ፣ ንብጻይካ እውን ከም ነፍስኻ ከተፍቅሮ፣ እዚ ካብ ኩሉ ዝሓርር መስዋእትን ካብ መስዋእቲ ሕሩድን ዝዓቢ እዩ በሎ። በቲ እንገብሮ ስጋዊ ተግባራት እንስውኦ ጽቡቕ ግብርታት ካብኡ ይዓቢ ምስ እግዚኣብሔር ግዜ ምሕላፍ፣ ምስ እግዚኣብሔር ሕብረት ምግባር። ትፈልጡ ዲኹም ንኣዳም ስለምንታይ እግዚኣብሔር ፈጢርዎ? ምስኡ ሕብረት ክገብር እዩ እቲ ቀዳማይ። ስለዚ ምስኡ ሕብረት እናገበረ፣ ካብኡ ህይወት እናተመቕለ፣ ካብኡ ብርሃን እናተመቕለ፣ ካብኡ ጽቡቕ እናተመቕለ፣ ብኡ ብኣምላኽ ክኸውንን ክዓብን እዩ እቲ ዕላማ ናይ እግዚኣብሔር ንኣዳም ምፍጣሩ። ስለዚ እዛ ናይ ኤፌሶን ቤተ ክርስቲያን በዚ ካልኣይ ኢልዎ ዘሎ እግዚኣብሔር ተታለለት እያ። ትፈልጡ ዲኹም ኣብ ኤውሮጳ ዘለዋ ቤተ ክርስቲያናት ናይ ክርስቶስ ከምዚ ሕጂ ወዲቐን ኩሉ ሓዲግወን ዘሎ ምኽንያት እቲ ቀዳማይ ምስ ኣምላኽ ዘለወን ሕብረት ገዲፈን ኣብቲ ካልኣይ ኣብ ንሰብ ሰናይ ምግባርን ኣብ ንሰብ ምሕላይን ኣብ መንፈሳዊ ንጥፈታትን ስለ ዝተክኦኦ እቲ ናይ እግዚኣብሔር ግዜ ሓይሊ ኣይረኸባን፣ ብርሃን ኣይረኸባን፣ ጥበብ ኣይረኸባን። ስለዚ በቲ ብዙሕ ዝዓይነቱ ጥበቡ በታ ማሕበር ክዓዮ ዝሓሰበ እግዚኣብሔር ከንቱ ኮይኑ ይተርፍ ማለት እዩ። ስለዚ መብዛሕትአን ናይ ኤውሮጳን ናይ ኣሜሪካን ቤተ ክርስቲያናት በዚ ከምዚ ርእሰን ኣደዓዒሰን ንውድቀተን ምኽንያት ዝኾነ እዚ ሕጂ ማለት ተዋፊረናሉ ዘለዋ ሰናይ ግብሪ እዩ። ሰናይ ግብሪ ጽቡቕ ዶ ኣይኮነን? ሰናይ ምግባር ጽቡቕ እዩ፣ ብሓቂ ጽቡቕ እዩ። ግን ቅድም ጸሎት ምስ እግዚኣብሔር፣ ቅድም ምምርማር ኣገልግሎት ቃል ኣምላኽ ምስ እግዚኣብሔር እዩ እምበር ሰናይ ግብሪ ኣይኮነን ቀዳማይ። ትፈልጡ ዲኹም ኣብ ግብሪ ሃዋርያት ምዕራፍ 6 ኣብታ ናይ የሩሳሌም ቤተ ክርስቲያን ብምኽንያት ምምቓል ምግቢ ባእሲ ምስ ኮነ፣ እቶም ሃዋርያት ድማ ኣብዚ እናተዋፈሩ ግዜኦም ናይ ቃል ኣምላኽን ናይ ጸሎትን ብፍላይ ምስ እግዚኣብሔር ዝነበሮም ሕብረት እናተጎድአ ምስ ከደ ተዛረብዎ ቃል እዚ እዩ። ምጉርምራም ምስ ኮነ ሽዑ እቶም 12 ንኹሎም ደቀ መዛሙርቲ ኣኪቦም፣ ንሕና ቃል ኣምላኽ ሓዲግናስ ኣብ መኣዲ ኸነገልግል ጽቡቕ ኣይኮነን። ስለዚ ማትም ኣሕዋት ብጽቡቕ ተመስከረሎም ሰባት ሕረዩልና። ንሕና ግና ኢሉ ቁጽሪ 4 ጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ በልዎም። ስለዚ እቲ ቀዳማይ ምስ እግዚኣብሔር ጸሎት ምግባርን ምስ እግዚኣብሔር ኮንካ ድማ ነቲ ቅዱስ ቃሉ ብመንፈስ ምምርማርን እዩ። ምስ እግዚኣብሔር ምውዓል እዩ እቲ ቀዳማይ ክኸውን ዘለዎ። ኣብዚ ተዋፊሮም ነይሮም እንተዝኾኑ እቲ ምስ እግዚኣብሔር ሕብረትን ቃል ኣምላኽ ምምርማርን ይተርፍ እሞ ሽዑ መብራህቲ ናይታ ቤተ ክርስቲያን እናጠፍአ ይኸይድ ማለት እዩ። ስለዚ ጽቡቕ ምኽሪ መኺሮም፣ እዚ ሓሳብ እዚ ድማ ንኹሉ ሰብ ባህ ኣቢልዎ። ኣብ ግብሪ ሃዋርያት 13 ብጾምን ብጸሎትን ንእግዚኣብሔር እናገልገሉ ከለዉ እዩ እግዚኣብሔር እቲ ዝደለዮ ምኽሪ ኣብ መንጎኦም ኣፍሲስዎ። ግብሪ ሃዋርያት ምዕራፍ 13 ካብ 1 ስጋዕ 3። ስለዚ ምስ እግዚኣብሔር ግዜ ክነሕልፍ እዩ ፍቓድ ኣምላኽ። ኣብ መጽሓፍ ቅዱስ ማርያምን ማርታን ዝበሃላ ኣለዋ። እዘን ክልተ ሰባት እዚኣተን እቲ ሓንቲ ግዜ ምስ ጎይታ ክትሕልፍ ኮላ፣ እቲ ሓንቲ ግን ንጎይታ ባህ ተብል ዘላ መሲልዋ፣ እቲ ምስ ጎይታ ክትሕልፎ ዝግባእ ግዜ ንሓፍታ ከይተረፈት ክትቀንኣላ ኮላ ንርኢ። ሉቃስ 10 ካብ 38 ክሳዕ መወዳእታ እንታይ ይብል? ሉቃስ ምዕራፍ 10 ካብ 8 ዘሎ እንድሕር ኣንቢብናዮ ክሳዕ መወዳእታ 42 ከምዚ ይብል፣ ክኸዱ ከለዉ ድማ ኾነ፣ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ድማ ኣብ ቤታ ተቐበለቶም። ማርያም እትበሃል ሓብታ ድማ ነበረታ። ንሳ ኸዓ ዘረብኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸዓ፣ "ጎይታይ፣ ሓብተይ ሓዲጋትኒ በይነይ ከገልግል ዶ ግዲ የብልካን እዩ? እምበኣርከ ክትሕግዘኒ ንገራ" በለቶ። የሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጉሂን ትጭነቕን ኣለኺ። እቲ ዘድሊ ግና ሓደ ጥራይ እዩ። ማርያምስ ካብኣ ዘይውሰድ ግደ ሓርያ ኣላ" ኢሉ መለሰላ። ስለዚ እቲ ዘድሊ ክንደይ እዩ? ቀዳማይ ሓደ እዩ። ምስ እግዚኣብሔር ምስ ወዓልካ ኢኻ ንኹሉ መፍትሕ ካብ እግዚኣብሔር እትረኽበሉ። ሎሚ ግን እቲ ኣብ መንፈሳዊ ንጥፈታት እንገብሮ ዕዮታትን እቲ ሰናይ ግብርን ብመንፈሳዊ ነገር ምስ እግዚኣብሔር ዘሎና ሕብረት ተኪኡ ሓዲግ መዲግ ገዲፉና ከም ዘሎ ክንፈልጥ ይግብኣና እዩ። ስለዚ ንመለስ፣ ክንመለስ እዩ ቃል ኣምላኽ ዝመኽረና። ኣብ ዘዳግም ምዕራፍ 10 ሲ እግዚኣብሔር ሲ ድልየቱስ ነቦታትካ ነበረ፣ ካባኻ ዝደልዮ ዋላ ሓንቲ የለን ክብሎም ከሎ ንርኢ። እንደገና ኣብ ሚክያስ ምዕራፍ 6 ካባኻ ዝደልዮ ዋላ ሓንቲ የለን፣ እግዚኣብሔር ናብኡ መስዋእቲ ከተቕርብ ዘይኮነስ ንዓኻ ብርእስኻ ብቐንድኻ ደልዩካ ኣሎ ክብሎም ከሎ ንርኢ። እግዚኣብሔር ተመስገነ ይኹን። ስለዚ ሰብ ቆሮንጦስ እንታይ ኮይኖም እዮም ስጋውያን ኮይኖም? ኣብ ቀዳማይ ቆሮንጦስ ምዕራፍ 1 ፍቕዲ 9 ብጎይታ ምስ ኣመኑሲ ምስ ኣምላኽ ምስ የሱስ ክርስቶስ ሕብረት ክህልዎም እዩ ኣምላኽ ጸዊዕዎም። ኣብ ቀዳማይ ቆሮንጦስ ሰብ ቆሮንጦስ ግና ጎይታ ምቕባል ጥራይ ደኣ ነይርዎም እምበር እቲ ምስ እግዚኣብሔር ዝነበሮም ሕብረት ካብ ግዜ ናብ ግዜ ስለ ዘይሓደስዎ ስጋውያን ኮይኖም ተሪፎም። ቀዳማይ ቆሮንጦስ ምዕራፍ 1 ፍቕዲ 9 እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ። ስለዚ እዞም ሕብረቶም ምስ ኣምላኽ ዝገበሩ ሃዋርያት ነቶም ዝኣመኑ ብኣኣቶም ወንጌል ዝሰምዑ ምእመናን ሕብረቶም ምስ እግዚኣብሔር ክገብሩ እዮም ዝጽውዕዎም ነይሮም። ስጋውነት እዩ ምስ ኣምላኽ ሕብረት ዘይምግባር። ኣብ መጨረሽታ ስጋዊ ኾንካ ኢኻ ትተርፍ። ከም ኩሎም ዓለማውያን ዘረባኻን ተግባርካን ንሱ ይኸውን ማለት እዩ። ስለዚ ኣብ ቀዳማይ መልእኽቲ ዮሃንስ ሲ ሕብረቱ ምስ ኣምላኽ ጽቡቕ ስለ ዝነበረ ምስቶም ኣሕዋቱ ብጾቱ፣ ስለዚ ነቶም ዝኣመኑ እሞ ደብዳቤ ጸሓፈሎም፣ ከምቲ ንሕና ሕብረትና ምስ ኣቦን ወድን ዝኾነ ምሳና ድማ ሕብረት ክህልወኩም ኢልና ንጽውዓኩም ኣለና ኢልዎም ኣብ ቀዳማይ መልእኽቲ ዮሃንስ ምዕራፍ 1፣ 3ን 4ን። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኤናዮን ዝሰማዕናዮን ንኣኻትኩም ንነግር ኣለና። ሕብረትና እውን ምስ ኣቦን ምስ ወዲ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣለና። ስለዚ ምስ ጎይታ ጽቡቕ ሕብረት ከም ዝነበሮ ብዛዕባ እቲ ካብ መጀመርታ ዝነበረ ፈሊጥናዮ ኣለና ኢሉሲ ምስኡ ሕብረት ስለ ዝገበርና ንዕኡ ክንፈልጦ ክኢልና ኣለና ክብል ከሎ ንርኢ። ኣብ ቁጽሪ 2 ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንዓና ኸኣ ተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ነግረኩም ኣሎና ምስ በለ ንስኻትኩም ድማ ምሳና ሕብረት ክህልወኩም። ስለዚ ሕብረቶም ምስ እግዚኣብሔር ጽቡቕ ስለ ዝነበረ እዮም ንኹሉ ናይታ ቤተ ክርስቲያን ሕቶታት መልሲ ክኾኑ ክኢሎም፣ ምስ ኣምላኽ ከኣ ክፋለጡ ክኢሎም። እግዚኣብሔር ብርሃን ምዃኑ ኣብኡ ድማ ጸልማት ከም ዘየሎ ድማ ፈሊጦም፣ ካብኡ ዝሰምዕዋ መልእኽቲ ድማ ነጊሮም። ምስኡ ሕብረት ኣለና ኢልና ኣብ ጸልማት እንተተመላስና ንሕሱ ሓቂ እውን ኣይንገብር ኢና ዘለና ክብል ከሎ ንርኢ። ሕብረትና ምስኡ እናቐጸለ እንተ ደኣ ኸይዱ ግና ኣብ ብርሃን ስለ እንመላለስ ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ኣብ ብርሃን ክንመላለስ ከለና እምበኣር ማርያምን ማርታን ርኢናየን ኣለና። ስለዚ ኣብ እግሩ ተቐሚጥና ምስኡ ግዜ ኸነሕልፍን ቃል ክንበልዕን ቃል ክንምርምርን ካብ ኣፉ ቃል ክንቅበልን እዩ ፍቓድ ኣምላኽ። ኣብ ዘዳግም እንታይ ድዩ ዝብል? ዘዳግም 33 ሙሴ ክፋንዎ እንከሎ ንደቂ እስራኤል እንታይ ኢልዎም? ዘዳግም 33 እዚ ቃል እዚ ጽሒፉሎም ኣሎ። ካብ ቁፅሪ 1፣ ሙሴ እቲ ናይ ኣምላኽ ሰብ ቅድሚ ሞቱ ንደቂ እስራኤል ዝባረኾም በረኸት እዚ እዩ በለ ድማ፣ እግዚኣብሔር ካብ ሲና መፀ፣ ካብ ሰዒር ድማ ተላዕለሎም፣ ካብ ከረን ጳራን ኣንፀባረቐ፣ ካብ ኣእላፋት ቅዱሳን መፀ። ኣብ የማናዩ ናይ ሕጊ ሓዊ ወፀሎም፣ ካብ ኣእላፋት ቅዱሳን መፀ። እቶም ቅዱሳን ኢልዎም ዘሎ መላእኽቲ እዩ። ካብ የማናዩ ናይ ሕጊ ሓዊ ወፀሎም። እወ ንሱ ንህዝብታት የፍቅሮም፣ ኩሎም ቅዱሳኑ ኣብ ኢድካ እዮም፣ ኣብ እግርኻ ይቕመጡ፣ ካብ ቃላትካ ድማ ይቕበሉ ኢሉ። ኣብ ቅድሚኡ ተቐሚጥና ካብኡ ቃል ክንቅበል፣ መንፈሳዊ ምኽሪ ክንቅበል ፍቓድ ኣምላኽ እዩ። ኤርምያስ እንታይ ኢሉ ኣብ 23? ኣብ ምኽረይ ውዒሎም ነይሮም እንተዝኾኑ፣ ቃለይ ሰሚዖም ቃለይ ሪኦም ነይሮም እንተዝኾኑ፣ ንህዝበይ ቃለይ ምነገርዎ እሞ ካብ ጌግኡ ምመለስዎ ኢሉ። ስለዚ ምስ እግዚኣብሔር ዝወዓለ እዩ ንሰብ ዝጠቅም። ስለዚ ግዜና ምስ ኣምላኽ ከነሕልፎ፣ እቲ ናይ እግዚኣብሔር ግዜ፣ እቲ ናይ እግዚኣብሔር እዋን ምስ ኣምላኽ እንገብሮ ሕብረት ብሰናይ ግብርን ብመንፈሳዊ ንጥፈታትን ክትካእ የብሉን። እግዚኣብሔር ተመስገን ይኹን። እምበኣር እዚ ናይ ኤርምያስ ቃል ከንብበልኩም። ኤርምያስ 23 ካብ 18 ከምዚ ይብል፣ ቃሉ ክርእን ክሰምዕን ኣብ ምኽሪ እግዚኣብሔር ዝወዓለ መን እዩ? ምስ እግዚኣብሔር ዝወዓለ ጥራይ እዩ ከምኡ ክገብር ዝኽእል። ጽን ኢሉ ቃሉ ዝሰምዐ ኸ መን እዩ? ኣባጊዐይ ድምፀይ ይሰምዓ ኢሉ ቃሉ ክንሰምዕ ካብኡ፣ ካብ ኣፉ። ስለዚ ኣብ ቁፅሪ 22 ኣብ ምኽረይ ውዒሎም ነይሮም እንተዝኾኑስ ቃላተይ ንህዝበይ መስምዕዎም፣ ካብቲ ክፉእ መንገዶም ካብ እከይ ግብሮም ከዓ ምመለስዎም ነይሮም ኢሉ። እግዚኣብሔር ተመስገነ ይኹን። እሞ ምስኡ ክንውዕል እዩ፣ ግዜና ምስኡ ሕብረት ክንገብር እዩ ፍቓድ ኣምላኽ። እሞ ብምንታይ ተተኪኡ ኣሎ እቲ ናይ እግዚኣብሔር ግዜ? የሱስ ክርስቶስ ዕዮ ስለ ዝበዝሓሉ ምስ እግዚኣብሔር ዘለዎ ሕብረት ኣየቋረፀን። ሎሚ ዕዮ ኣምላኽ እናበዝሓልና፣ መንፈሳዊ ነገራት እናገበርና፣ ንሱ ድማ መንፈሳዊ ኢልና ነቲ ምስ እግዚኣብሔር ዘለና ሕብረት እንተ ደኣ ነጓድሎ ኮይንና ኣሰሓሒቱና ኣሎ እቲ እኩይ። ሰይጣን ተፃዊቱልና ኣሎ። ስጋ ኣደናጊሩና ኣሎ። እዚ ዝብለኩም ዘለኹ ኣብ ቃል ኣምላኽ ክንሪኦ ከለና፣ የሱስ ክርስቶስ ኣብ ሉቃስ ምዕራፍ 5 ክንሪኦ ከለና፣ ግዜኡ ምስ ኣምላኽ ዝነበሮ ሕብረት ብምኽንያት መንፈሳዊ ንጥፈታት ኣይተክኦን። እዚ ክንፈልጥ ጽቡቕ እዩ። ሉቃስ ምዕራፍ 5 ቁፅሪ 15ን 16ን ከምዚ ይብል። ብዛዕባኡ ድማ ኣዝዩ ወረ ወፀ። ብዙሓት ህዝቢ ከዓ ክሰምዕዎ፣ ካብ ሕማሞም እውን ክሓውዩ ናብኡ ተኣከቡ። እዚ እኮ መንፈሳዊ ኣገልግሎት እዩ። ቃል ኣምላኽ ክሰምዑ ካብኡ፣ ካብ ሕማሞም ክሓውዩ፣ እዚ እውን መንፈሳዊ ኣገልግሎት እኳ እዩ። ናብኡ ተኣከቡ። ንሱ ግና ይብል ቃል ኣምላኽ፣ ናብ በረኻ እናግለሰ ይጽሊ ነበረ። እቲ ምስ እግዚኣብሔር ዝነበሮ ሕብረት ንሱ እዩ ኣውራ ቀዳማይ ዝሰርዖ ነይሩ ጎይታ። ስለዚ ካህናት ዝገበሮም ደቂ እስራኤል ኣብ ቅድሚኡ ዕጣን ከቕርቡ እዩ። ካብ ምስ እግዚኣብሔር ምግልጋል ወፂኦም ድማ ነቲ ህዝቢ ቃል ኣምላኽ ይነግርዎ፣ እግዚኣብሔር ዝሃቦም ከዓ ይመኽርዎ። ስለዚ ዕጣን ኣብ ቅድሚኡ ከቕርቡ፣ ንዓይ ንዓኻትኩም ኣብ ሓድሽ ኪዳን ድማ ኣብ ቀዳማይ ጴጥሮስ ካልኣይ ምዕራፍ ካብ 1 ስጋዕ 10 መንግስትን ካህናትን ገይሩና እዩ። ወይ ድማ ኣብ ራእይ ዮሃንስ ምዕራፍ 1 ካብ 4 ስጋዕ 6። ስለዚ ዕጣን ኣብ ቅድሚኡ ከነቕርብ፣ ንሱ ድማ ጸሎት፣ ምህለላ፣ ምስጋና፣ ክብሪ ንኣምላኽ ክንህብ። ስለዚ ኣብ ሓምሻይ ምዕራፍ ራእይ ዮሃንስ ፍቕዲ 6ን 8ን መሰንቆን ዕጣን ዝመልአ ጽዋዕን ሒዞም፣ ንሱ ድማ ጸሎት ናይቶም ቅዱሳን ይብል። ስለዚ ካባይን ካባኻትኩም እግዚኣብሔር ጽበዮ ምስጋናን ክብርን ኣምልኾን እዩ። እምበኣር ሰናይ ግብርን ንሰብ ምሕላይን ኣገልግሎትን መንፈሳዊ ኣገልግሎትን ጽቡቕ እኳ እንተኾነ፣ ንሕብረት ምስ ጎይታ ግና ክትክኦ ኣይግባእን እዩ። እምበኣር እዚ ካብ ፈለጥና እግዚኣብሔር ተመስገነ ይኹን። ኣብ ወንጌል ዮሃንስ ምዕራፍ 4 ቁፅሪ 23ን 24ን ኣምላኽ መንፈስ እዩ፣ እቶም ዝሰግድሉ ድማ ብሓቅን ብመንፈስን ክሰግድሉ ይግባእ ኢሉ። እምበኣር ኣብ ቅድሚ ኣምላኽ መጺና ብመንፈስን ብሓቅን ክንሰግደሉ እዩ ኣምላኽ ዝጽበየና። ኣምላኽ ከም ዝበለ ሰገድቲ እዩ ዝደሊ ይብል። ነዚ ደልዩ ንወዱ ንየሱስ ክርስቶስ በጃና ክሓልፍ ገይርዎ። ስለዚ ኣምላኽ ስግደት ካባና ይጽበ። እምበኣር ኣብ ሮሜ 12 ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ኣብ ቅድሚ ኣምላኽ ኣቕርቡ፣ እዚ ድማ እቲ ናይ ኣእምሮ መንፈሳዊ ኣገልግሎትኩም ኢሉ። ብድሕሪ ውህበታት መንፈስ ቅዱስ ተሰሪዑ ዘሎ ንኣምላኽ መሰገልገልናዮ ኢና ንህዝቢ ኣምላኽ እነገልግል። እምበኣር ንምጥቕላል እዚ ሓቂ እዚ ካብ በርሃልና እቶም ናይ ኣምላኽ ሰባት ግዜኦም ምስ ኣምላኽ ዘሕልፉ ዝነበሩ እዮም። በዓል ሳኦል ግና ሓንቲ መዓልቲ ኣምልኾ ወይ ድማ መስዋእቲ ንኣምላኽ ስለ ዘይገበሩሉ ተሳዒሮም። ኣብ ቀዳማይ ሳሙኤል ምዕራፍ 13 መስዋእቲ ከም ዘይገበረ ስዑ ንቓል ኣምላኽ ክንዕቕ ከሎ ኣብ ቀዳማይ ሳሙኤል ምዕራፍ 15 ንርኢ። ዳዊት ግና ምስ እግዚኣብሔር ሕብረት ዝነበሮ ናይ ኣምላኽ ሰብ እዩ። እግዚኣብሔር ይመስገን። እምበኣር ሕብረት ምስ ኣምላኽ ክንገብር ከለና እንረኽቦ ረብሓታት ሓደ ኣርባዕተ ጠቒሰ ብኡ ኸጠቓልል። ሕብረት ምስ ኣምላኽ ክንገብር ከለና ቃሉን ምኽሩን ንረክብ። ዘጸኣት 25 ናብቲ ቅዱሰ ቅዱሳን ኣብ ቅድሚ ታቦት ቀሪብካ ካባይ ምኽሪ ትቐበል ክብሎ ከሎ ንሙሴ ንሪኦ። ኣብ ኤርምያስ 23 ከም ዝረኣናዮ እውን ምኽሪ ትረክብ። ካልኣይ ሓይልን ጸጋን ትረክብ። ኣብ ግብሪ ሃዋርያት ምዕራፍ 3 ካብ 14 ክሳብ 16 ኣብ ቅድሚ ኣምላኽ ቀሪብኩም ኣብቲ ውሽጢ ሰብኩም ብመንፈሱ ብሓይሊ ክትብርትዑ ክብል ከሎ ንርኢ። ስለዚ ኣብ ግብሪ ሃዋርያት ምዕራፍ 4 ናብ እግዚኣብሔር ቀሪቦም ምስ ጸለዩ ጸጋ ኣብ ልዕሊ ጸጋ ተወሲኹሎም። እግዚኣብሔር ተመስገነ ይኹን። ኣብ ግብሪ ሃዋርያት 6:8 ክሳብ 10 ድማ እስጢፋኖስ ብጸጋን ብሓይልን በርቲዑ ነቲ ንሱ ዝዛረቦ ጥበብ ክምልሹ ክሳዕ ዘይክእሉ ምስ እግዚኣብሔር ሕብረት ዝነበሮ ሰብ እዩ እስጢፋኖስ። ሳልሳይ ፍቓዱን ሓሳቡን መንገዱን ድማ ንረክብ። ስለዚ ግዜ ዓዲኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቕ ከም ትመላለሱ ተመልከቱ። ብመንፈስ እናዘመርኩም መንፈስ መሊኡ ይሕደርኩም ክብል ከሎ ንርኢ። ግዜ ዓዲግና ከም ዓያሱ ዘይኮነ ከም ለባማት ነቲ ፍቓድ ኣምላኽ ክንምርምር ነቲ ሓሳብ ኣምላኽ ክንረኽቦ ይገብረና። ምስኡ ግዜ ምሕላፍ። መበል ራብዓይ ካብ ባህርያቱ ተመቐልቲ ንኸውን። ንእግዚኣብሔር ምስኡ ምስ ዝውዓልና መጠን ናቱ ጠባይ፣ ናቱ ባህሪ፣ ናቱ መንገዲ፣ ናቱ ኣካይዳ፣ ናቱ ልቢ እናፈለጥናዮ ንኸይድ። ስለዚ ባህርያቱ ንማቐል፣ ናብኡ ዝጥምቱ የንጸባርቑ እዮም። ስለዚ ምስ እግዚኣብሔር ውዒሉ ሙሴ ኣብ ዘጸኣት 34 ገጹ ከም ዘንጸባረቐ፣ ኣብ መዝሙር ዳዊት 34 ንሱ እውን ናብኡ ዝጥምቱ የንጸባርቑ ከም ዝበለ፣ ስለዚ ካብቲ ጉንዲ ተማቐልቲ እናኾንና ፍረ መንፈስ ንፈሪ። ዮሃንስ 15 ካብ 1 ስጋዕ 8፣ እቲ ጉንዲ ኣባይ እንተጸንዐ፣ ቃለይ ኣባኻትኩም እንተሓደረ፣ ንስኻትኩም ድማ ብዙሕ ፍረ ትፈርዩ፣ ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም ክብል ከሎ ንርኢ። ስለዚ ክርስቶስ ኣብ ልብና ብእምነት ክሓድር ሎሚ ምስኡ ግዜ ንሕልፍ። እግዚኣብሔር ተመስገነ ይኹን። እግዚኣብሔር ይባርኩም። ኣሜን።